ሻሎም፣ ቤተሰብ እግዚኣብሔር ኣምላኽ ሰላምን ጸጋን ንኹልኹም ይኹን። ከመይ ቀኒኹም? እንኳዕ ናብ 2025 ብጸጋ ኣምላኽ፣ ብምሕረት ኣምላኽ፣ ብረድኤት ኣምላኽ ኣብቅዐና። ርሑስ ልደት ንኹልኹም ትከታተሉና ዘለኹም ኣሕዋት፣ ክብሪ ንኣምላኽ ይኹን። ሎሚ ጥዑም ብስራት ሒዘ መጽየ ዘለኹ፣ ግን ሒዘ መጽየ ዘለኹ ብስራት ንደቂ ኣንስትዮ ጥራሕ ክኸውን እዩ። ኣብ ቅድሜና ዘሎ ጃንዋሪ 17 ክሳብ ጃንዋሪ 19 ፍሉይ ፕሮግራም ንደቂ ኣንስትዮ ተዳልዩለን ኣሎ። ከምቲ ኣብ ዓመት ሓደ ግዜ ንገብሮ ስልጠና ናይ ደቂ ኣንስትዮ፣ ኣዝዩ ዘገርም ስልጠናታት እዩ ተዳልዩ ዘሎ። ኮንፈረንስ ዘይኮነ ናይ ስልጠና ግዜ እዩ። ጽቡቕ ዝኾነ ናይ ኣምልኾ ግዜ፣ ናይ ጸሎት ግዜ፣ ናይ ትምህርትታት ግዜ፣ ናይ ሕብረት ግዜ ዘጠቓለለ እዩ። ናይ ሰለስተ መዓልቲ ናይ ስልጠና ግዜ ተዳልዩ ዘሎ። ስለዚ ኣብ ዝተፈላለየ ቦታ ዘለኽን ደቂ ኣንስትዮ ድገደፍክን ገዲፍክን ዋጋ ከፊልክን ክትምዝገባ፣ ምዝገባ ስለ ዝኾነ እቲ ምዝገባ ብጣዕሚ ኣገዳሲ እዩ። እተን ትመጻ ቁጽሪ ዓቕሚ ሰብ ክንፈልጥ ስለ ዘለና ቀልጢፍክን በዚ ብታሕቲ ዘሎ ናምበር እንዳደወልክን ክትምዝገባ ክዕድመክን እፈቱ። ንኣሕዋትክን ድማ ኣብዚ ፕሮግራም መጽየን ምሳና ክካፈላ ድማ ከተተባብዐኣን ከዓ ክነግረክን እደሊ ማለት እዩ። ኣብዚ ዓመት እዚኣ ጥራሕ ኢና ክንገብራ፣ እዚኣ ተደኣ ሓሊፋትክን ካልእ ናይ ደቂ ኣንስትዮ ፕሮግራም ኣይክህልወናን እዩ። ኣብ ዝተፈላለየ ከባቢ ሽወደን ዘለኹም ድማ ክትመጹ ትኽእሉ ኢኹም። ቲኬትኩም ቆሪጽኩም ዋጋ ከፊልኩም ክትመጹ ትኽእሉ ኢኹም ማለት እዩ። ስለዚ ንኹልኽን በዚ ኣጋጣሚ ክዕድመክን እፈቱ። ኣብ በዓል ኣሜሪካ፣ ካናዳ ዘለኹም ድማ ናይ ዙም ምዝገባታት ክንገብር ክንፍትን ኢና። ክሳብ ሕጂ ኣይወዳእናዮን ዘለና። ኣብ ቀረባ ግዜ ኣብ ፖስተር ክንለቀልክን ኢና። ብዙም ካብ ርሑቕ ዓዲ ክትካፈላ ትደልያ እውን ቴሌፎን እንዳደወልክን ሓብራ እሞ ሽዑ ከመይ ጌርና ከም ነካይዶ ክንርኢ ኢና። ነገር ግን ኣብዚ ዓድን ኣብ ከባቢ ሽወደን ዘለኽን ብፍጥነት ተመዝገባ፣ እዚ ፕሮግራም ከይሓልፈክን ኩልኽን ክዕድመክን እፈቱ። እግዚኣብሔር ኣምላኽ ብነገር ኩሉ ምሳኽን እዩ። ዝበለጸ ግዜ ክህልወና እዩ። ኣገልገልቲ ምሳና ዘገልግላ ክህልዋ እየን። ኣነ ድማ ብትምህርቲ ከገልግለክን እየ። ከምኡ እውን በዓል ኣገልጋሊ ጄሪ፣ ካልኦት እውን መዛምራን ምሳና ዘገልግላ ክህልዋና እየን። ወንደርፉል ዝኾነ ናይ ክብሪ ግዜ ኣሎ። ዌልካም ንኹልኽን ክብለክን እደሊ። ሰላምን ጸጋን ናይ ክርስቶስ ምስ ኩልኽን እዩ። ሻሎም።